ሕድርና ኢንተርቴይንመንት። ዘይትነገረና እሞ ካብ ቤት ትምህርቲ ተሰጒጉ እኮ እያ እሞ ትበሃል። እንታይ እሞ እዚኣ ዘረባ እዚኣ ዘይነገርካ ተሰጒጉ እኮ እያ። እንታይ ዲኻ ንስኻ? እንታይ ዘለካ ምሳይ? እንታይ ጸገም ኣለካ ምሳይ? ፍቕሪ። ፍቕሪ? ዶ ኣኮይ ትፈልጦ? መን ኣኮይ? ኣዋንደ። ኣነ መቸም ዋላ ኣይተረዳእትንን ኣላ እዛ ጉዳይ። እስከ ኣነጽርለይ፣ ከመይ ክትብል ዘለካ? ኣነ እዛ ግለጽ ትብል ቋንቋ እንደ ይጸልኣ። ናይ እንግሊሽና ቀደም ግለጽ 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 እንዳበለት ጠቕሚ ሰበለትኒ ትምህርቲ ገዲፈዮ። ክንደይ ክፍሊ ዲኻ በጺሕካ? ሓምሻይ። እሞ ሓምሻይ እንድሕር በጺሕካስ ነዚኣ ትፈልጣ ዲኻ? ዋዕ። ነዚኣ ተዝፈልጣ ደኣ እሞ ኣቦይ ንዓኻ እንታይ ክገብር ቆጺርካ? ብዘይድሌትኪ ዘይገደፍኩኺ ብድሌተይ እየ ዝገድፈኪ ዘለኹ። ደሓር ከኣ ኣነ ንስኽን ብሓንሳእ ክንነብርሲ ኣይንኽእልን ኢና። ኣይሰምዕን ኢኺ ግን ንስኺ፣ ኣይሰምዕን ኢኺ። ቁርስ እባ እሞ ክተሓዘልና ተኾይኑስ ቁሩብ ክንበልዕ። ኣታ ወዲ፣ ንዓኻ ከይገንጸልኩኻ ከለኹ ጥራስካ ገንጸል። ሰላም ሰላም ክቡራት ተኸታተልትና፣ ሎማዓንቲ ኸኣ ኣብ ሕድርና ኢንተርቴይንመንት ሓደ ዓብዪ ጋሻ ኢና ኣዳሊናልኩም ዘለና። ጽንዓት ዮሃንስ ክኸውን ናይ ሎማዓንቲ ጋሻና ማለት እዩ። ጽንዓት ከም ኮሜድያን ኣርቲስት ናይ ዓድና ብዙሕ ስራሓት ዝሰርሐን ዝሰርሕ ዘሎን እዩ። ካብ ዝሰርሖ ዘሎን ከዓ ብዙሕ ብልጫታት ዝረኣናሉ ኣርቲስትና እዩ ማለት እዩ። ጽንዓት ከብለኩም እየ። ጽንዓት ከመይ ኣለኻ? እግዚኣብሔር ይመስገን። ደሓን ዶ ኣለኻ? ጽቡቕ ኣለኻ? ጽቡቕ ብጣዕሚ። ኣራይ ጽቡቕ። መጀመርታ ናይዛ ሕድርና ኢንተርቴይንመንት እንታይ ኮመንት ኣለካ መጀመርታ? ከም ሕድርና ኢንተርቴይንመንት ኣብ ፊልም ኣብ ኮሜዲን ትነጥፍ ዘላ ቻነል እያ። ኣነ እውን ሓደ ስራሕ ኣበርኪተላ ነይረ ቅድሚ ሕጂ። መጻኢ ድማ ብዓቢ ተስፋ ዘለዋ ቻነል እያ። ስለዚ ኩልኹም መጀመርያ ሼር፣ ላይክ፣ ኮመንት ጌርኩም ክትተባብዕዋ መጀመርያ ይላቦ ማለት እየ ኣነ። Thank you። ተስፋ ዘለዋ ቻነል እያ ብል ኣነ። ብመጀመርታ ባኮ እንታይ ዝበለት ካራክተር፣ ካበይ ዝበቆለት ካራክተር እያ? ጽንዓት ከ ኣበይን ብኸመይን እዮም ተራኺቦም ዝብለና ዘሎ ናይ መጀመርታ ሕቶና በዛ ክነብላ። እዚኣ እኮ ተደጋጋሚ ግዜ መሊስያ ነይረ እንደ ብዙሕ ግዜ። ሕጂ ባኮ ኣብ 2016 ምስ ሄኖክ ዋሪ ኢና ጀሚርናዮ። ከም መሰጋገሪ ካራክተር እዩ ነይሩ መጀመርያ ማለት እዩ። ሓንቲ ሲን፣ ሓጻር ሲን ገለ እዩ ነይሩ ማለት እዩ። ደሓር ግን ኣጋጣሚ ብፍቃድ ኣምላኽ እቲ ሰብ ስለ ዝተቐበሎ፣ ኦኬ፣ በዚ ካራክተር እዚ ንስርሓዮ ተባሂልና ኢና ታሽም ጌርናዮ። ደሓር ብድሕሪኡ ሓንቲ ስራሕ ጥራይ ኢና ሰሪሕናሉ፣ ኣይቀጸለን ማለት እዩ። ጃካዓቲ ዜና እንታይ እያ? እንታይ እዚኣ? ኣየነይቲ? እዚኣ ሰሪሕካዮ ዘለኻ። ቦጥ። ቦጥ ደኣ እሞ እንታይ? ንኸመይ ማለት እዚኣስ ንኸመይ እያ ቦጥ? እቲ መእተዊ እያ ገለስ ቤን ቦጥ ከመይ ሰሪሕካ? ዋታ ርእሲ ለካ ዶ ቁሩብ? ዋ! ደሓር ኣብ 2020 ገለ ከባቢ ምስ ዳዊት እዮብ ካራክተር ክንሰርሕ ገለ ምስ ተባሃልና፣ ንዕኡ ዘይነሐድሶ ወይ ኣፕዴት ዘይንገብሮ ንዕኡ ገለ ዝብል ሓሳብ ኣምፂኡ ዳዊት። ኦኬ፣ ጽቡቕ ገለ ኢልና ካብ መጀመርያ፣ ካብ ኣከዳድንኡ፣ ቆቢዑ፣ ኣካይድኡ፣ ጫምኡ፣ ኣባልዑ ገለ ብዙሕ ነገራት የሐዲስና ናብ ስራሕ ኣቲና ማለት እዩ። የፍቅረካ እየ። I love you። ብሕጽር ዝበለስ ዝመስል ማለት እዩ። ኦኬ፣ ጽቡቕ፣ thank you። ኣብ ጉዕዞ ህይወትካ ናይ መጀመርታ ኣብ ስክሪን ዝቐረብካሉ ግዜ ስራሕ ናይ መን ነይራ? ብኸመይ ከ ተዋሲእካያ? ከመይ በዳሂት ዶ ኸ ነይራ እታ ስራሕ? ቀዳመይቲ እዛ ዝበልኩኻ እያ፣ ምስ ሄኖክ ዋሪ ትክ ትብል ስራሕ ማለት እዩ። ደሓር ከምቲ ዝበልኩኺ ከምዚ ሓንቲ ሲን እያ ነይራ፣ ከም መሰጋገሪ ካራክተር እዩ ነይሩ። ሓጻር እያ ከማን፣ ብጣዕሚ ንእሽተይ ሲን እያ ገለ ነይራ። ኣጋጣሚ ግን እቲ ህዝቢ ስለ ዝተቐበሎ ወይ ስለ ዝፈተዎ ኢና ቀጺልናያ ማለት እዩ። ሕጂ በዳሂት ዶ ነይራ ገለ ዝበልክኒ፣ ከም ኩሉ ናይ መጀመርያ ስራሕ ጸቕጢ ኣለዎ እንድዩ። ግን ኣዝያ ሓጻር ገለ ስለ ነበረት በዳሂት ዝነበረት ኮይኑ ንዓይ ተሰማዓኒ። ብድሕሪያ ነበረት ከማን ኣሸጋሪት ነይራ ንዓይ ማለት እዩ። ንዓይ ሲ ብድሕሪያ ነበረት ስራሕ ከማን ኣሸጋሪ ነይራ። ተዋፂእኻዮ ዶ ዝበልክዮ ከዓ ሓደ ህዝቢ እንዲ ከምኡ ክብለካ ዘሎ ኦይ ተዋፂእዎ ኣይተዋፅኦን ማለት እዩ። ኣነ ግን ተዋፂእዮ ይብል ኣነ ማለት እዩ። ምክንያቱስ ኣይምተቐበሎን እቲ ህዝቢ ተዘይተዋፂእኻዮ ማለት እዩ። ካብ ኩሉ ዓውዲ ስነ ጥበብ ብኻ ናተይ ኮይና ትብላ ስራሕ እንታይ እያ? ብኸመይ ከ እሳ? ኬፍ ዝበካ ተድንቆ ስራሕ ገለ ኣሎ፣ ካብ ልብኻ ተድንቆ ገለ። ብኻ ናተይ ኮይና ገለ ዝበልኩላ ስራሕ ግን የላ። እቲ ናተይ ብናተይ ዕጉል እየ፣ ናተይ ኣኽለኒ። ብሓቂ? ማለት ብፍሉይ ገለ ከምኡ ዝበልኩላ ስራሕ ገለ እንደ ሕጂ ኮይና ክዝክራ ኣይክእልን እየ ማለት እዩ። እምበር መዓት ስራሓት ኣሎ ገለ፣ ማራ በቃ ካብ ልብኻ ፍትው ገለ ተብሎ ምሻለ ከምኡ ኣሎ። መዓት ስራሕ መዓት ከማን። እዚኣ ግን ብሕጂ ክሓስበላ እየ። ብኻ ናተይ ኮይና ሕሰበላ። ኣብ ቀጻሊ ክንጽበያ ኢና መልስኻ። ኣረይ ኣብ ኮሜድያን ይኹን ኣብ ውልቀ ህይወትካ ዘጋጠመካ ፍሉይ ኣጋጣሚ ትዝክሮ ኣሎ ዶ? ካብኡ ደሓን ብጽቡቅ ክንጅምር ንኽእል ኢና። ጽቡቅ ጀምረ። ኣረ ብጽቡቅ ኣሓይሹ። ሕጂ ጽቡቅ ማለት እዩ። ብዙሕ ከምዚ ሓደ ንክልተ ገለ ኢለ ክፈልየልኪ ይክእል እየ። ግን ብሓፈሻዊ ግን ኣብ ዝኸድካዮ ቦታ ህዝቢ ገጹ ኣብሪሁ ይቕበለካ። ኣብ ዝኣተኻዮ ቤት ጽሕፈት ሰብ ተሓበረካ። ማለት ንሕና እሱ እንድዩ ደሞዝና። እቲ ፍሽኽታ ናይቲ ህዝቢ እዩ ደሞዝና ንሕና። ሕጂ ካብኡ ዝዓቢ ጽቡቕ ነገር ከ የለን። ህዝቢ ገጹ ኣብሪሁ ይቕበለካ ከሎ ካብኡ ዝዓቢ ጽቡቕ ነገር የለን ንዓይ ማለት እዩ። ሕማቕ ዝበልክዮ ግን ኣይትኣምንን እንተኾነ እግዚኣብሔር ይመስገን ካብዛ ሰዓት እዚኣ ዝኾነ ሕማቕ ኣጋጢሙኒ ይፈልጥ። ብሓቂ? ሕማቕ ዝብሎ ኣነስ ኣጋጢሙኒ ይፈልጥ። ሕጂ ኖርማል ኣሎ፣ ከምዚ ንግዜ የሕርቕ ኣቢልካ ገለ ዝሓልፎ ገለ ኣሎ። ኣብ ዘይእዋኑ ሰብ ከራስነካ ፍትን፣ ዘለኻዮ ኩነታት ከይተረድአ ሓሪቕካ ትጸንሕ ገለ መለ ገለ ኣሎ። ሕማቕ ዝብሎ ገለ ነገር ግን ኣምላኽ ይመስገን ክሳብ ሕጂ ኣጋጢሙኒ። እንቋዕ ኣይከሰርክዋ ትብል ኣጋጣሚ ኣብ ስነ ጥበባዊ ይኹን ኣብ ውልቃዊ ህይወትካ ናትካ ዝኾነት እንቋዕ ኣይከሰርክዋ ትብል ኣጋጣሚ ኣላ ዶ? ኣብ ሓፈሻዊ ማለት ድዩ ዋላ ኣብ ውልቃዊ ኣብ ህይወት? ዝኾነ፣ ኣብ ናይ ሓፈሻዊ ዋላ ኣብ ናይ ስነ ጥበባዊ ኣብ ዝኾነ ጉዕዞኻ ማለት እዩ። ብፍሉይ ጥምቀት ዝኻልኣይ ወደይ ማለት እዩ። ጥምቀት ካልኣይ ወደይ ሲ፣ ሕጂ እቲ መጀመርያ ናተይ ኮሮና እዩ ነይሩ ገለ መለ፣ ንማዘርካ ቀዳማይ ኣነ ገለ። ሕጂ እታ ጥምቀት ብምግባር ሲ ብጣዕሚ እየ ተኣሽሙ ማለት ኖርማል እየ ሓሲበ ነይረ። ከምዚ ክገፍሕ ገለ ገለ ኣይሓሰብኩን ነይረ። ከምኡታት ገለ ብዙሕ ግዱስ ኣይኮንኩን ኣነ። ሕጂ ናይ ማዘር ድሌት ርእየ ኣግፊሐዮ ማለት እዩ። ሕጂ ናይ ማዘር ሓጎስ ገለ ኣብ ገጻ ዝረኣኽዎ ሓጎስ ንዘለኣለም ዘይድገም እዩ ንዓይ በቃ ዘይድገም ገለ። ድሓር ንዓይ ከተዕቢ ከዓ ኣብዚ ኣተወቶ የብላን። ግን ሰብ ሪኣ ደኒና ገለ ዓብያት። ሕጂ ከምዚ ዓይነት ሓጎስ ምርኣይ ገለ እንቋዕ ኣይከሰርኩዋ እታ መዓልቲ ዝብል ኣነ። ክሳብ ሕጂ እያ ትሪኣ በቃ። ዝኾነ ጋሻ ተመጺና እያ ትብለካ። እዋ። ኣጽኒዓት እያ። ሕጂ ክስቶ ክመጽእ እዩ እናበለት እያ ትሪኣ። ብሓቂ። ሕጂ ብጣዕሚ በቃ ብጣዕሚ እንቋዕ እዚኣስ እንቋዕ ኣይከሰርኩዋ ዝብላ እያ በቃ። ኦኬ፣ ልዕሊ ኩሉስ ሓጎስ ናይ ኣዴኻ እዩ። ብጣዕሚ እንቋዕ ብጣዕሚ ኣይከሰርኩዋ ብጣዕሚ ትብሎ ማለት እዩ። ማራ ብጣዕሚ። ኣብ ናይ ስራሕ ግዜ ካብ ቁጽጽርካ ክሳብ ዝኾነካ ዝሰሓቅካዮ ሰሓቕ ኣጋጣሚት ኣላ ዶ? ንስኻ መዓስን ኣበይን እያ ነይራ? እዋይ ሕጂ ብዙሕ እንዲ ሰሓቕ ዘጋጥመካ። እዋ። ኣይትዝክሮን ኢኻ ከማን። ብድሕሪኡ ምስ ወጻኻስ ዋይ እታ ብኸም ዝሰሓቕናያ ገለስ ኣይትብሎን ኢኻ። ሓደ ኮሜዲ ንባዕሉ ሰሓቕ። I know። ተረዲኦ ኣሎ። ሕጂ ክሳብ ካብ ቁጽጽርካ ወጻኢ ገለ ዕጹው ዕጹው የብለኪ ዘሎ ከይመስለኪ። ስለዚ ይሕሱ ዘይተጸበልካለይ ኣይኮንኩን። ግን ጽቡቕ ነይሩ ንዓይ። እወ እሞ እንታይ ድዩ ኣይሕሱን እየ ዘለኹ እዩ። ክሕሱ ደሞ። ደሓን ሓቂ ምዝራብ ነያ ትሓይሽ ግን ብፍሉይ ኩሉ ግዜ ኣነ ክትስሕቕ እየ ድርእየካ ኣብ ዝኾነ ነገር ግን ብፍሉይ ከዓ ሕጂ ብፍሉይ እንታይ ድዩ ትዝክሮ ነገራት እቲ ኣሎ። ሰሓቕ እንድሕር በዚሑ ኣይትዝክሮን ኢኻ። ነየናይ ዘኪርካ ኢኻ ነየናይ ተኣሽሙ ኣይዝክሮን ኢኻ። ሕጂ ቀጻሊ ኢኻ ትስሕቕ። ዋላ ኣለዉ እንደዚኦም መሳርሕትና እንዲኦም ኢታ ዘኪርኩም ትፈልጡ ዲኹም? ፍሉይ ትዝክርዎ ኣለኩም? ገለ ካብኡ በሉና እስከ። ሕጂ ብፍሉይ ገለ ከምዚ ምቁፃር ዝኣብየካ ሰሓቅ ገለ ኣጋጢሙኒ ይፈልጥ እዩ ገርመኪ። ምቁፅፃር ኣብካ ገለ ኣይኮነ። እታ ሕቶ ይሰግራኒ ሕጂ። ግን ከምዚ ካብ ቁፅፅርካ ንላዕሊ ዝሰሓቅካዮ ወይ ከዓ ከምዚ ብልብኻ ዝሰሓቅካዮ ኣሎ ምሽ ኣብ ሂወትካ? ሕጂ ኣነ ሕጂ ኣለኒ ፍሉይ ዝሰሓቅኮ ብሂወተይ ኣሎ። ደስሕቐኒ ነገር ድረኣክሎ ወይ ደጋጠመኒ ኩሉ ግዜ ንስሕቕ ኢና፣ ግን ገለ ካብኡስ ኣብ ከምዚ ኣጋጣሚስ ከምዚኣ ከምዚኣ ስሒቐ ነይረ ገለ ክትብለኒ ትበሃል። እዚኣስ ብኻ ቀዲምክ ነጊርክኒ፣ ዋላ ቴክስት ብኻ ጌርክኒ። ኖ ኖ ኖ ኖ፣ ሰርፕራይዝ ነገርና ካብዚኣ። እሞ ሃንደበት ከምዚ ከዓ እንዲ ዘይመፀልካ ኮይኑ ገለ። እዋይ ብፍሉይ ሲ ኣይዝከረንን። ወላ መርዓኻ? ናይ ብሓቂ። ወላ መርዓ? ኣብ መርዓ? ኣብ መርዓ ናትከስ ወላ ይስሓቅካ ብፍሉይ ዝሰሓቅካዮ ነገር? እዋይ ኣብ መርዓይ ከዓ እሞ ይሰሓቅኩን ገርመኪ። ብድሕሪ ካብ ሰኑ ዘሎ ናብራ እንዲ ዝረኣየኒ ነይሩ ሽዑ ኣይሰሓቅኩን ገርመኪ። በቃ ድሕሪ ዘሎ ህይወት ዝረኣየኩም። ወይ እንደ ኣይዝክሮን እየ ቤቲ ሓፍተይ ናይ ብሓቂ። ከምዚ ብፍሉይ ገለ ስቕ ኢልካ እንዳሰሓቅካ ስለ ትውዕል ሲ ከምዚ ብፍሉይ ገለ ትብሎ ነገር የለን። ሓንቲ በቃ ካብ በልክ ገለኒ። ኣብ እዛ ሓድጊ ጓሳ ትብል ተኸታታሊ እንዳሰራሕና ከለና ሓደ ግዜ ኣብ ሓድጊ ጓሳ ትብል ተኸታታሊ እንዳሰራሕና ከለና ኣብ በረኻ ማለት እዩ። ሕጂ መሲና እቲ በረኻ። ሕጂ ከባቢ ሸውዓተ ሸሞንተ ሰባት ኢና ንኾን ነርና። ሕጂ እቲ በረኻ ሩባ እዩ፣ ታሕቲ እዩ። ሕጂ ንብረትካ ገለ ገለ ሒዝካ ኢኻ ትድይብ ከዓ። ሕጂ መሲዩ ኦኬ ናይ ሎም መዓልቲ ሊኣኽለና እዩ ኣብዚ ፅባሕ ንቕፅሎ ገለ ተባሂልና ንከይድ ከለና ካባይ ጀሚርኪ እቶም ኪልና ንብረት ኣሎ። ንብረት ተሰኪምካዮ ካብ 300 400 ሜትሮ ገለ ኢኻ ንላዕሊ ዓቐበት ዘሎ ከምዚ ዝበለ እዩ። እቶም ኪልና ገፈፍ ገፈፍ ክንብል ጀሚርና። ኣታ ንዕባ ቀልጥፉባ ደኺምና ኒና ኣታ ሰሓቡባ ገለ እናተባሃልና ኣብዚ ከባቢና ዝብኢ ፀኒሑ ከይረኣናዮ። ዝብኢ? እሞ ኸ ኣብቲ ጥቓና ኮይኑ ከዓ ነቂ እታ ናውቃ ዝተነቀወት እቲ ኩሉ ሰብ ገፈፍ ዝብል ነበረ። ብምሉኣትና ኣበይ ተራኺብና? ኣብቲ ላዕሊ ፋሕ ኢሉስ እታ እዋኑ ዝዓቐበት ወፂዎ ገለ መለ ገለ። ሕጂ ኣነ እዚኣ ክዝክራ ከለኹ ተስሕቐኒ እያ። ዋላ ኣብ ላዕሊ ምስ ደየብና ሽዑ ነንሕድና እናተጠማመትናስ ዳርጋ ፍርቂ ሰዓት ዝኾን ስሒቕና ኢና። እቲ ኣጓያ ናይቲ ሓደ እሱ ንዓኻ ርእዩ ስሕቕ እቲ ሓደ ገለ ከምዚታት ሕጂ ብዘከርካ ኢኻ ዝመፀልካ ገለ ሓደ ስለ ዝሓተትክኒ። ከምዚ መፂካ ከዓ ግድን ኢኻ ክትሃድም ከማ እታ ዘላ ስምዒት ዝብላ ብምንታይ ቋንቋ ክትረዳድኦ ኸ እንታይ ክትብሎ? ምስ ፅንዓት ዮሃንስ ባኮ እዩ ዘሎ ዕላልና ኣብዛ ሕድርና ኢንተርቴይንመንት ቻነል ማለት እዩ። ላይክ፣ ሳብስክራይብ፣ ሼር ኣይትረስዑ ኢኹም ክቡራት ተኸታተልትና። ናብ ሕቶና ክንቅፅል ኢና። ፅንዓት፣ ካብ ብሂወት ዘለዉ ይኹን ብሂወት ዘየለዉ ስነ ጥበባውያን ናይ ዓድና ምስኡ ክሰርሕ ኣለኒ ወይ ድማ ምስኡ ክሰርሕ ነይርኒ ትብሎ ሓደ ክትጠቕሰላ ኢኻ? ብሂወት ዘለዉ ዘየለዉ? ዘየለዉ። እሞ ፅቡቕ፣ ክልተ ዶ ክፅውዕ? ካብ ዘለዉን ካብ ዘየለዉ። ኣበሽ። ካብ ዘየለዉ ስዉእ ስነ ጥበበኛ ኢሳያስ ፀጋይ ሓንቲ መዓልቲ ከምኡ ዕድል ተትፍጠረለይ ነይሩ ብጣዕሚ ዘይርከብ ዕድል እዩ ማለት እዩ። ካብ ዘለዉ ከዓ ምስ ሌጀንድ ናትና ኮሜድያን ግርማ ዮሃንስ ሳንዲያጎ። ሳንዲያጎ ተዝሰርሕ ከዓ ብጣዕሚ ብጣዕሚ። ብጣዕሚ ትፈትዎ ኢኻ ማለት እዩ። ዋ ሳንዲያጎ ፀሎ ከሎ ድዩ? ኖ የለን፣ ከም ኣርቲስት ናይ ዓድና ኣዝዩ ብሉፅ ተዋሳኢ እዩ ነይሩ። ግን ብኸመይ ኢኻ ንሳንዲያጎ መሪፅካ ወይ ናቱ እንታይ ትስሕበካ ነገራት ናቱ? ንኩሉ ናይ ሳንዲያጎ እንታይ ገዲፍካ እንታይ ሙሉእ ኮሜድያን እዩ፣ ንፉዕ ሙሉእ ኣርቲስት እዩ። በቃ ሳንዲያጎ ንፉዕ ፀሓፊ መፅሓፍ እዩ፣ ንፉዕ መርሓ መደብ እዩ፣ ገለ ዓይነት ኮሜድያን እዩ። ገለ ብዙሕ ነገራት እዩ ፅባቐ ናይ ሳንዲያጎስ ዘርዚርካ ከማን ኣይውዳእን እዩ። ሕጂ ምስ ሳንዲያጎ ዋላ ኮፍ ኢልካ ከተዕልል ከማን ተረካቢ ኣይኮነን ሓቂ ዘረባ። ብሓቂ? ናይ ብሓቂ። ፅቡቅ እምበር ብጣዕሚ ዕድለኛ ባይዘወይ በዚ ትገልፆ ዘለካ ከምኡ ገይሩ ሰብ ከድንቐካ ዕድል እዩ። ኣነ ዕድለኛ ንሳድለያ መግለፂ ዕድል ስለ ዝሃብክኒ ኣነ ዕድለኛ። እሺ፣ ኣብ ናይ ሲኔማ ግዜ ዝስራሕ ዝነበረ ስራሓትን ኣብዚ ሕጂ ናይ ዩቲዩብ ዝስራሓ ዘሎ ስራሓትን ኣየናይ ይሓይሽ ትብሎ ወይ ከዓ ኣየናይ ይበለፅ ትብሎ ንስኻ ኣብሊፅካ ትሪኦ? ሕጂ ፅቡቅ ሕቶ ኣምፂኺ። ብድሕሪት ክጅምረልኪ፣ ምብላፅ ኩሉ ኣብ ግዜኡ ብሉፅ እዩ። እሱ ኣብ ግዜኡ ብሉፅ እዩ። እዚ ሕጂ ዝስራሕ ዘሎ ስራሓት ከዓ ኣብዚ ግዜ እዚ ብሉፅ እዩ። ንሕና ናቶም ውፅኢት ኢና። እሶም ስለ ዘፅንሑልና ኢና ንሰርሕ ዘለና። እሶም ሲ ንሕናስ ናቶም ውፅኢት ኢና፣ ናቶም ዓበይቲ። ብዛዕባ ናይ ግዜ ሲኔማን ናይ ዩቲዩብን ናይቲ ሲስተም ክንዛረብ እንተኮይና ግን ኣይራኸብን እዩ። ሕጂ ቀዳማይ ነገር ዝዓበየ ኣብ ኣርት ዝዓበየ ነገር ባጀት እዩ። ተረዲኽኒ? ሕጂ ኣነ ብዙሕ ክዝረብ ሰምዕ፣ ዋላ እቲ ህዝቢ እውን ክርዳኣልና ዘለዎ ንዓና ማለት እዩ። ዋላ ናይ ቀደም ኣርቲስት ኢንተርቪው ክገብሩ ከለዉ ገለ ትሰምዕ ምሾ? ናይ ግዜ ሲኔማ ዝነበረ ስራሓት ከባቢ 3 ወርሒ ኢና ፕሮቫ ንገብሮ ነርና። ከባቢ ወርሒ 2 ወርሒ ድማ ስእሊ ወስደልና ነይሩ። ንመዓልቲ ሓንቲ ክልተ እናሰኣልና ኢና ንኸይድ ነርና። ገለ ትሰምዕ ማለት እዩ። እወ፣ ሕጂ የናእሶ ኣይኮንኩን ዘለኹ፣ እሱ ናትና፣ ንሕና ናቱ ውፅኢት ኢና። ተረዲእኒ? ኣብዚ ሰዓት እዚ ባጀት ዝበሃል ነገር ኣሎ ኣብ ኣርት። ተረዲእኒ? ሕጂ ዝኾነ ኣብ ኣርት ክልተ መፈላለዪ ነገር ኣሎ። ዋላ ንሕና ንብሎ ምሽ ኣሎ፣ እዚኣ ሃይ ባጀት እያ ንረኣያ ገለ ምሽ ትበሃል፣ እዚኣ ሎው ባጀት እያ ንረኣያ ገለ። እዚ ናትና ሎው ባጀት ኣይኮነን ስራሕ፣ ኖ ባጀት እዩ። ኖ ባጀት ናይ ብሓቂ እየ ዝብለኪ ዘሎ። ተረዲኽኒ? ንሓደ ሕጂ ፅቡቅ እዩ፣ 3 ወርሒ ፕሮቫ ክትገብረሉ ንሓደ ስራሕ ፅቡቅ እዩ። 2 ወርሒ፣ ወርሒ ክስእሎ ብጣዕሚ እዩ ፅቡቅ። እቲ ዝመፀካ ተዋሳኢ 3 ወርሒ ትሕዞ ከለካ፣ 3 ወርሒ ሙሉእ ናይቲ ዝሓዝካዮ፣ ናይቲ ገዲፍዎ ዝመፅእ ዘሎ ናብራ ክትሽፍነሉ ትኽእል ዲኻ? ክፍሊቱ፣ እቲ ካሜራማን ምሳኻ ዝወፍር ዘሎ ንወርሒ ድዩ ን2 ወርሒ ክሽፍነሉ ትኽእል ዲኻ? እቲ ኤዲተር ምሳኻ ዝደክም ዘሎ፣ ፕሮዳክሽን ማናጀር፣ ሙዚክ፣ ኩሉ ነገር ማለት እዩ። ትርደኒ ኣለኺ? 3 ወርሒ፣ እዚ ናይ ሎሚ ስራሕ ሰሙን እዩ ፕሮቫ ግበር፣ ሰሙን፣ 2 ሰሙን፣ ሽዑ ቀልጢፍካ ናብ ስእሊ እቶ፣ ዛትስ ዋይ ዝደክም ዘሎ ገለ ኣይኮነን። ብናተይ ኣነ ክምልሶ ተኾይነ ጌጋ እዩ፣ ጌጋ እዩ። ቀዳማይ ንዓና ዝዕንቅፀና ነገር ባጀት እዩ። ሕጂ እኮ ንሓደ ተዋሳኢ ዝኽፈሎ ክፍሊት እኮ ብጣዕሚ እኮ እዩ ክዛረበሉ ዋላ ዘሕፍረካ፣ ክዛረበሉ የሕፍረካ። ትርድእኒ? ሓደ ሓደ እዋን ኣነ ትሕቲ እቲ ተዋሳኢ ሒዘ ዝኸደሉ ገንዘብ ኣሎ። ኣነ ደራሲ፣ ዳይሬክተር፣ ባዕለይ ተዋሳኢ ኣለኹ። ብሓፈሻ ኣውፋሪ ተባሂለስ ትሕቲ ሒዘ ዝኸይድ እዋናት ኣሎ ማለት እዩ። ሕጂ ቀደም 3 ወርሒ ፕሮቫ ክገብሩ ከለዉ ብሙሉእ ዝሰርሕዎ ዝነበሩ ባጀት ሲነማታት ዝበሃል ነይሩ። ሲነማ ዝበሃል ሲስተም ነይሩ። ተረዲኽኒ? ብኡ ይሽፈን ነይሩ። በቲ ሲነማታት ጥራይ ይሽፈን ይከኣል ነይሩ። ከምቲ ዝብሉና ማለት እዩ፣ ዘዕልሉና እምበር ኣነ ኣይርከብኩን። እንድሕር በዚ ሸፊንካዮ ኮንካ፣ ሽዑ ብዲቪዲ መሸጣ ነይሩ። ናይ እስራኤል፣ ናይ ኤሮጳ፣ ናይ ኣሜሪካ ገለ ዝበሃል መሸጣ ነይሩ። ከምዚ ዓይነት ኣታዊ ነይሩ። ሕጂ እቲ ኣፍራይ ዝበሃል ሽዑ ኣብቲ ግዜ ዝነበረ ኣብ ዓመት ሓንቲ ስራሕ እዩ ዘፍሪ ነይሩ። ናይ ዓመት ሙሉእ ባጀቱ ግን ተዓፅወሉ ነይራ እታ ስራሕ። ሕጂ ብፍላይ እዚ ኣብ ደገ ዘሎ ህዝቢ ይርድኦ እዩ። ምክንያቱ እሱ እዩ ዝቀረባ ንዩቲዩብ ማለት እዩ። ዝበዝሐ ሰብ ከዓ፣ ዳርጋ ብዙሕ ሰብ ከዓ ናይ ዩቲዩብ ቻነል ስለ ዘለዎ እቲ ኣታዊ ገለ ይፈልጦ እዩ። ሕጂ ሓንቲ ስራሕ ክንደይ ተእቱ ይፈልጦ እዩ እቲ ህዝቢ። ተረዲኽኒ? 3 ወርሒ ሙሉእ እንድሕር ደኣ ፕሮቫ ጌርካ፣ እታ ኣብ ዩቲዩብ ተፃዒና ወይ ኣብ ዩቲዩብ ተሸይጣ ተምፀልካ ሰልዲ ኣብ ናይ ሻሂኻ ጥራይ ትውዳእ፣ ኣብ ናይ ምሳሕኻ። ተረዲኽኒ? እቲ ህዝቢ ክርዳኣልና ኣለዎ፣ ንዓና ማራ ክርዳኣልና ኣለዎ። ኖ ባጀት ኢና ንሰርሕ ኩሉ ግዜ። ሕጂ ኣብዚ ውሽጢ ዓዲ ዘሎ መሸጣ ዳርጋ መሸጣ የለን እዩ። ዳርጋ ዝበዝሐ ሰብ ብሸሪት እዩ ዝወስዶ። 2 ናቕፋ ከዓ ይሽየጥ መስለኒ ኣብ እንዳ ሙዚቃታት። እቲ ህዝቢ ንዓና ክርዳኣልና ኣለዎ። ኣብዚ ሰዓት እዚ ዘሎ ዝሰርሕ ዘሎ ኣርቲስት ክነኣድ ክተባባዕ እምበር ክፅረፍ ኣይግብኦን። ምክንያቱ መዓት ፀገማት ተፃዊሩ እዩ ዝሰርሕ ዘሎ ማለት እዩ። ሓቂ፣ ሓቂ። ኣይትንቀፍ ኣይኮነን፣ ሕጂ ግን ኣገባብ ዘለዎ ምንቃፍ፣ ተረዲኽኒ? ሕጂ ኩሉ ግዜ ነቲ ኣርት ህዝቢ እዩ ክርድኦ ዘለዎ። ምክንያቱ ስነ ጥበብ ውላድ ናይ ህዝቢ እዩ፣ ተረዲኽኒ? ንስነ ጥበብ ኣዲኡ ከዓ ህዝቢ እዩ። ህዝቢ እዩ። ተረዲኽኒ? ሕጂ ልክዕ ከምቲ ሓንቲ ኣደ ንወሉዳ ምስ በደለ ትቆፅዖ ኣቀፃፅዓ፣ ከምኡ ክገንሓካ ፅቡቅ እዩ። ምክንያቱ መስመርካ እዩ ዘትሕዘካ፣ ካብ መስመርካ ትወፅእ ትኽእል። ተዘይኮይኑ ግን ዝምፅእ ኢልካ ድቁስ ድቁስ ገለ ግን ፅቡቅ ኣይኮነን ማለት እዩ። ምክንያቱ እቲ ዘሎ ፀገማት ሲ ክርድኦ ኣለዎ እቲ ህዝቢ ማለት እዩ። ንኩሉ እየ ዝዛረብ ዘለኹ ሕጂ። I know፣ ክርዳእ ኣለዎ። ዋላ ነቐፍቲ ዝበሃሉ ኣካላት ኣለዉ። ሕጂ ነቐፍቲ ክህሉ ኣብ ኣርቲ ፅቡቅ እዩ። ምክንያቱ መስመርካ እዩ ዘትሕዘካ። ተደለኺ ግን እቲ ዘሎ ፀገማት ሲ ክርድኦም ኣለዎ። ይርድኦም እዩ ኣይርድኦምን ኣይብልኒ። ስለዚ ንዑ ኣብ ግምት እንዳእተዉ ሕጂ ማዕረ ኩሉ ገለ ነቲ ሰብ ሞራሉ ምስማር ገለ ገለ ዘይኮነሲ ግን መጠኑ ዝሓለወ። እቲ ፀገማት ኣብ ግምት እትዮም ክእርሙኻ ከለዉ ዝበለፀ እዩ ንዓይ ማለት እዩ። ከምኡ እውን ሕጂ ሕማቕ ግዜ ኮይኑ ማለት ዕድለኛታት ኣይኮናን። ኣብ ግዜ ዩቲዩብ ተኣሽሙ ኮይኑ ኣብ ግዜ ሲኔማ ኣብ ሕጂ ዘሎ ዓቢ ፍልልይ ስለ ዘለዎ ማለት እዩ። እምበር ዋላ ኣብ ደገ ዘሎ ህዝብና ከማን ብጣዕሚ እዩ፣ ብጣዕሚ ኢና ነመስግኖ። ምክንያቱ ካብቲ ዘለዎ ግዜ ቆንጪሉ እንዳረኣየ ስለ ዘተባብዓልና ሳሉ እዩ እዚ ኣርቲ ዝፀኒሑ። ተረዲእኒ? ሕጂ ዩቲዩብ ዝበሃል ነገር ተዘይህሉ እኮ፣ እዚ ናይ ሲኔማ ነገር ተዘብቅዕ እኮ ኣርቲ ዝበሃል ነገር እውን ጠጠው ምበለ ማለት እዩ፣ ኣይምሃለዎን ማለት እዩ። ግን ኣብቲ ዩቲዩብ ንክንፀንሕ እውን ዝገበረት ናይ ኣብ ደገ ዘሎ ህዝብና ስለ ዝኾነ ብጣዕሚ ኢና ነመስግኖ ማለት እዩ። ኣብ ናይ ስነ ጥበባዊ ጉዕዞ ድፍኢት ፈጢሩለይ ወይ እውን ናቱ ስራሓት ብብዝሒ ስለ ዝርእየ እዚ ሕጂ በፂሐዮ ዘለኹ ውፅኢት በፂሐዮ ዘለኹ ትብሎ ናትካ ሞዴል ሓደ ኣለካ መስለኒ፣ ግድን ኢኻ። ሕጂ እቲ ሞዴል ናትካ ሓደ ሞዴል ንዓይ የብለይን። እንታይ ይመስለኪ? ኣነ ንኩሎም እንዳረኣኹ እየ ዓብየ። ነቶም ኣብቲ ኣነ ኣብ ህፃንነተይ ዝነበሩ ብምሉኦም ኣርቲስት እንዳረኣኹ እየ ዓብየ። ከምኦም ክኸውን እዩ ከዓ ሕልሚ ነይሩ። ትርድእኒ ኣለኺ? ሕጂ ኣነ ውፅኢት ናቶም እየ። ከምዚ ብፍሉይ ሓደ ሰብ ገለ ክስቶ እየ ዝብሎ ገለ የብለይን። ብምሉኦም እየ ዘድንቖም። ብምሉኦም ከዓ ንፉዓት እዮም። ተረዲእኒ? ሕጂ ውፅኢት ናይቶም ኣያታትና እየ ክብለኪ ዝኽእል። ሓፈሻዊ ማለት ሓፈሻዊ፣ በቃ ናይ ኩሎም፣ ኣነ ንኩሎም እንዳድነቕኩ እየ ዓብየ። ክስቶ ክስቶ ገለ ሲ ዝብለሉስ የብለይን። እንድሕር ዘርዝር እንድሕር ኢልክኒ ናይ ምሸት ኢና ክንውድእ። ተረዲእኒ? ኩሎም እየ ክዝርዝረልኪ፣ ንኩሎም እየ ከዓ ዘድንቖም ማለት እዩ። ሕጂ እቲ ናትካ ክላስ ወይ እቲ ናትካ ካራክተር ሓንቲ ካራክተር እያ ወይ ከምዚ ከም ሓደ ዕሽው ዝበለ፣ ከም ሓደ እቲ ኮሜዲ ናትካ ሲ ተደጋጋሚ ወይ መሕረር ወይ በላዒ ገለ ከምኡ ኮንካ ኢኻ ትሰርሕ ኣብ ዝኾነ ስራሓት ናትካ ማለት እዩ። ሕጂ እዚ ከዓኒ ግድን ኣለዎ፣ ዓበይቲ ስነ ጥበባውያን ሓሊፎምና ዝፀንሑ ገለ ናቶም ነገር ኣሎ። ሕጂ ሓደ ኣሎ ካብኦም ሕጂ ከምዚ ናቱ ነገር ክደግም ኣለኒ ወይ ናቱ ነገር ክሰርሕ ኣለኒ ኢልካ ትሓስቦ ናቱ ነገር ኣሎ። ሕጂ ኣነ ናተይ ርድኢት ክነግረኪ ማለት እዩ። ኣነ ናይ ዝሓለፉ ክደግም ኣይደልን እየ። ተረዲእኒ ኣለኺ? ሕጂ ኣብ ገለ ክመሳሰል ይኽእል እዩ፣ ብዘይ ርድኢት ድዩ ብዘይ ፍላጥ ገለ። ኣነ ግን ማለት እቲ ዝሓለፈ ኣርቲስት፣ እቲ ዝሓለፉ ስነ ጥበባውያን ኣያታትና ንነብሶም መሲሎም እዮም ሓሊፎም። ኣነ ከዓ ንነብሰይ ክመስል እየ ዝደሊ ማለት እዩ። ሕጂ ኣብቲ ስራሕ እንድሕር መፂና ድማ ኮሜዲ ባህሪኡ ሓደ ካራክተር ክህልወካ ስለ ዘሎ፣ እዚ ባኮ ዝበሃል ካራክተር ሒዘ ይሰርሓሉ ኣለኹ ማለት እዩ። ስለዚ ምስ ካልእ ከመሳስሎ ከወዳድሮ ገለ ዘይኮነስ፣ ንዕኡ ከመይ ይቕይሮ፣ ካብ ትማልስ ከመይ ኣብ ፅባሕ ዝበልፅ ዝገብሮ ገለ እዩ ዝሓስብ እምበር፣ ከምኡ ሲ ኣይኮነን። ከምቲ ታሕቲ ዘለኽስ ኣይኮነን ማለት እዩ። ግን ብዓንደ ርእሱ ግን ከምዚ ሞዴለይ ገለ ትብሎ ዘይኮነስ፣ ኣነ ንኩሎም እንዳድነቕኩ እየ ዓብየ። ሕጂ ንመን ተድንቕ ተይልክንስ ንኩሎም እቶም ዝሓለፉ ኣያታተይ ማለት እዩ። ሕራይ፣ እታ ክሓተካ ደልየ ዘለኹ ሕቶ፣ መፅሓፍ ተንብብ ዶ? እታ ናይ መወዳእታ ዘንበብካያ መፅሓፍ ከ እንታይ ነይራ? ወይ ከመይ ኢኻ፣ ፍቕሪ ናይ መፅሓፍ ዘለካ ዲኻ? ከመይ ኢኻ? መፅሓፍ ዓቕሚ ነብሰይ የንብብ እየ። ማራ እየ ዝፈቱ መፅሓፍ ምንባብ ማለት እዩ። ናይ መወዳእታ ዘንበብኳ፣ ዘንበብኳ እኳ ዘይኮነስ ጀሚረያ ዘለኹ መፅሓፍ ክነግረኪ፣ 2100 ትብል ናይ ቲክቶከር ወይ ዩቲበር ሎግቢባ ልኡል ገለ ዝበሃል ቲክቶከር ኣሎ ማለት እዩ። ጀሚረያ ዘለኹ መፅሓፍ እያ ማለት እዩ። ሕጂ በዚ ኣጋጣሚ ከማን ብጣዕሚ ፅብቕቲ መፅሓፍ እያ። ብጣዕሚ። ሓቂ? ናይ ብሓቂ በዚ ኣጋጣሚ ኣድናቖተይ ክገልፀሉ ይደሊ። ኣተሓሳስባኡ፣ ኣጠማምትኡ ገለ ብጣዕሚ እቲ ሓደ ሙሉእ መንእሰይ ኣሎ ክህልዎ ዘለዎ ኣጠማምታን ኣረዳድኣን እዩ ዘለዎ። ማለት ፅሑፍ ውፅኢት ናይቲ ፀሓፊ እዩ እንድዩ። ሕጂ ኣተሓሳስብኡ ክትግምግሞ ከዓ ቀሊል እዩ ማለት እዩ፣ ብኡ ማለት እዩ። ሓደ መጀመርያ ሶሪ ብሃርድ ኮፒ ክረኽባ ስለ ዘይከኣልኩ ሶፍት ኮፒ እየ ረኺበያ፣ ኣይቅየመለይን እውን። ምስ ሰኣንኳ እየ ብሶፍት ኮፒ ዘንብባ ዘለኹ። ድሓር እቲ ኣጠማምታ፣ ዝጥምቶ ኩርናዓት ገለ ብጣዕሚ ይመፀለይ፣ ብጣዕሚ ኬፍ ኣለዋ እታ መፅሓፍ። ድሓር ትጥምቶ ነገራት ፍልይ ዝበለ ተዘይኮይኑ፣ ማለት ኩሉ ሰብ ዝጥምቶ ኩርናዕ እንድሕር ትጥምት ኣለኻ ኮንካ ሓድሽ ነገር ኣይትረክብን ኢኻ ማለት እዩ። ተረዲእኒ? ሕጂ ካብ ናይ ኩሉ ህዝቢ፣ ካብ ናይ ኩሉ ሰብ ፍልይ ዝበለ ኣጠማምታ ተለካ ግን መዓልታዊ ሓድሽ ነገር እንዳፈጠርካ እንዳረኸብካ ትኸይድ ማለት እዩ። ስለዚ ብሃርድ ኮፒ ከንብባ ይደሊ ኣነ። እንድሕር ኣብዚ ዘለዉ ወኪላትካ እንድሕር ኣለዉ ከንብባ ይደሊ ኣነ ብሃርድ ኮፒ ማለት እዩ። ብከምኡ ምንባብ ስለ ዝፈቱ። እንተዘይኮይኑ እዚኣ እየ ጀሚረያ ዘለኹ። ክሳብ እዛ በፂሐያ ዘለኹ ብጣዕሚ ፅብቕቲ መፅሓፍ። ቴንክ ዩ እብሎ ማለት እዩ። ሓቂ ማዕረ ክንደይ እያ ፅብቕቲ መፅሓፍ? ፅብቕቲ እያ። መዓስ ኢኻ ደኣ ክትበኒ ክንብባ ኣነ? ሕጂ ኣነ እንታይ ድዩ ብሶፍት ኮፒ ምንባብ መፅሓፍ ኣይድግፎን እየ ኣነ። እዚኣ ከማንሲ ግድን ከንብባ ስለ ዘለኒ እየ። ምስ ሰኣንኳ እየ ታሽም ገይረ እምበር፣ ንዖም ኢና ዋጋ ነኽፍሎም ነቶም ፀሓፍቲ። ብሶፍት ኮፒ መፅሓፍ ምዝርጋሕ ወይ ምንባብ ማለት ዋጋ ነኽፍሎም ኣለና ማለት እዩ። ምክንያቱ ንሓንቲ መፅሓፍ 100 ቅርሺ ድያ 150 ድያ ገለሲ እታ ዋጋስ ከፊልናስ ከነንብብ ኣለና። ተረዲእኒ? እሳ ዋግኦም ማለት እዩ፣ ንዖም ነቶም ፀሓፍትና ማለት እዩ። ከምኡ ጌርና ኢና ነተባብዖም ዘለና። እንድሕር ደኣ ክንደይ ርእሲ ዝፈሰሶ፣ ክንደይ ፃዕሪ ዝሓለፎ፣ ክንደይ ባጀት ዝወፆ መፅሓፍቲ ሶፍት ኮፒ ዳሰኣልካ እንድሕር ክስታይ እንድሕር ኮይኑ ግን ዋላ ንዖም ትቐትሎም ኢኻ ዘለኻ። ንመፃኢ እውን መፅሓፍ ንኸይፅሕፍ ኢኻ፣ ክትፅሕፍ የብልካን ኢኻ ትብሎ ዘለኻ ንመፃኢ ከማን። ስለዚ እንድሕር ደኣ ብሃርድ ኮፒ ረኺበያ ክበኪ። ሓቂ? እዋ፣ ክበኪ። ፕሮሚስ ኣቲኻ? እዋ፣ ግድን ፕሮሚስ። ሕራይ ፅንዓት፣ ናብ ሕቶና ክንምለስ ኢና። ዝተፈላለዩ ኩርናዓት ሓሳባት ዘለዎ ብርክት ዝበለ ኮሜዲ ኣብ ምፍራይ ኢኻ ትርከብ ዘለኻ። ኣብ ቀፃሊ ተዓዛቢና ካብ ፅንዓት ማለት ባኮ እንታይ እዩ ቀፃሊ? ከመይ? ኣብ ቀፃሊ ማለት ከም ፍቓድ ኣምላኽ፣ እዋናውን ንሰብ መዘናግዕን ምህርን እዩ ኢለ ዝሓስቦ ስራሓት ከፍሪ መደበይ። ብዓብዩ ከዓ እዚ ክንዕለሉ ፀኒሕና ናይ ባጀት ነገራት እንተ ደኣ ተፈቲሑ ከዓ፣ ኣነስ እቲ ናይ ብሓቂ ቀቢርናዮ ዘለና ሕልምታትና ኣብ ገዛ ኣብ ትሬ ተቐሚጥናዮ ዘለና እሱ ውፂና ናብ ህዝቢ ነቕርቦ ንኸውን ይብል ኣነ ማለት እዩ፣ ከም ፍቓድ ኣምላኽ። ኣብ ኦንላይን ሲኔማ ንኣብነት እዞም ካፒ ፕላስ ገለ ዝበሃሉ ኣለዉ። ኦንላይን ሲኔማ ገለ ፅቡቕ ዝጉስጉሱ ዘለዉ ማለት እዩ። ሕጂ እሱታት እንተ ደኣ ዓብይልና እቲ ህዝቢ ተረዲእዎ ንናትና ዕቤት እንድሕር ደኣ ተቐቢልዎ እቲ ህዝቢ ኣብኡ ፅቡቕ ስራሕ ክንሰርሕ ይብል ኣነ ማለት እዩ። ሕጂ ንመፃኢ ግን በዚ ዘለናዮ ንዑ ነቲ ህዝቢ ዘዕግብ፣ ምክንያቱ ንሕና ናቱ ውፅኢትና ንዑ ስለ ንሰርሕ ማለት እዩ። ንህዝቢ ስለ ነገልግል ንዑ ይበቅዕ ዝበልናዮ ክንፅዕር ኢና ማለት እዩ። ከም ፍቓድ እሞ ኣምላኽ። ኣብ ቀፃሊ ሲ ኦዲየንስ ካብ ፅንዓት ሲ ዓብዪ ነገር እዩ ኣዳልዩ ዘሎ ወይ ክፅበ ማለት እዩ፣ ሓቂ? ብዙሕ ነገር ዓብዪ ነገር ገለ ትበልዮ እሞ የዕብያ። ማዕረ ኩሉ ክሳይ ከይኮን። ሕጂ እንታይ ድዩ? ከም ፍቓድ ኣምላኽ ከምታ ዓቕምኻ ማለት እዩ። እታ ዓቕምና ዘፍቀዶ ሲ፣ ሕጂ ነቲ ኦዲየንስ ዘይኮነ ዓብዪ ነገር ሲ፣ ንዓይ ዓብዪ ነገር ይፍትን ይኸውን። ወላ ንዖም ዓብዪ ጆክ። ኣጆኻ ዋላ ንዕባል። እሶም ከምኡ ይሓይሽ እምበር ኣይበቅዕን እንድዩ ንዕኦም። ኣነ ካብ ኦዲየንስ ናትካ ስለ ዝኾንኩስ ዓቢ ነገር ባዕለይ ይነግረካ። ቴንክ ዩ። ኣብ ቀጻሊ ብዙሕ ነገር ካባኻ ክንጽበ ኢና። ሕራይ ጽንዓት፣ እንታይ ሰሚዐ፣ ስፖርት ብጣዕሚ እዩ ዝፈቱ። ጽንዓትሲ ብንእሽኡ ስፖርት እናተጻወተ እናረኣየ ዓብዩ ሰሚዐ። እቲ ከመይ ተካይዶ ምስቲ ስራሕካ ምስቲ ናይ ኣርት ነገር ከመይ ተዋህዶ? ብኸመይ ከ ከመይ ተዋህዶ? ቤታ ሓፍቲ እንታይ እስከ ሕጂ እኮ እቲ ስፖርት ዝበሃል ነገር ብማለት ብቃል ጥራይ እንደ ዝፈልጣ ሕጂ። ሕጂ ዳርጋ ኣቋሪፀ ማለት ኣነ ተፃዋታይ ኩዕሶ እየ ነይረ። ብጣዕሚ ከዓ ኩዕሶ ምፅዋት ዝፈቱ ዋላ ሕጂ። ሕጂ ግን ዳርጋ እዚ ዓመትን ገለን 2 ዓመት ገለሲ ዳርጋ ኩዕሶ ዝበሃል ኣይቀላዕኹን። ኣይቀላዕኻን እምበር ኣይረኣኹን ኣይኮነን። ኖ ኖ፣ ይርኢ ይከታተል እየ። ዋላ ፕሪምየር ሊግ ርኢ ከምዚ ከምቲ ናይ ቀደም ኣይኮንኩን። ከምቲ ናይ ቀደም ምሻሎ ፅሉል ማንቸስተር ተተሳዒራ ከይተደረርካ ትሓድር ገለ። ሕጂ ትጥዓይ ዛንታ እዩ ፅውፅዋይ። ተተሳዒሮም ከማን ይብልዓለይ። ከይተደረርካ ገለ ግን ይከታተል እየ፣ ዜና ይከታተል እየ። ኣሎ ዜናታት ብሓፂሩ ከተርክበሉ ዘይከኣልካ ፀወታታት ኣብ ስራሕ ከለካ ሓልፈካ ገለ ናይ በዓል ኤማ ክብረኣብ ናይ በዓል ተቦ ገለ ዜናታት ኣሎ። ይርኢ ይከታተል እየ። እቲ ዘርከብክዎ ፀወታ ከዓ ይርኢ ማለት እዩ። ካብቲ ምፅዋት ግን ከምዚ እንታይ ዝበሃል ቁሩብ ፀኒሐ ኣለኹ፣ ምለስ እየ። ወፂኻ ኣለኻ ማለት እዩ። ምለስ እየ። እሞ ደሓን ክልቴና ድዩ ንጅምራ ፀገም ኣሎ። ኣነ ከዓ በዚ ኣጋጣሚ ብጣዕሚ እየ ኩዕሶ ዝፈቱ። እዚ ብሓንሳብ ኬድና ወይ ኣብታ ቾሮ ዲና ክንከይድ ወይ ኣብታ ኣብ ዝኾነ ነገር ብሓንሳብ እየ ንፃወት። ከመይ ትመስለካ እዛ? ፅቡቅ። ትኽእለኒ ኢኻ? ማለት ሲ ንምምካሕ ይኮን ሮናልዲኖ እዮም ዝብሉኒ ነይሮም። ብሓቂ? ፅቡቅ እምበር ፅቡቅ፣ ብጣዕሚ ፅቡቅ። ደሓን ኣነ ከዓ ይፈቱ እየ ኩዕሾ ምፅዋት። ትምህረኒ ኢኻ? ፀገም የብሉን። ሕራይ ፅንዓት፣ ሕጂ ከዓኒ ሕቶታት ናብ ቀፃሊ ሕቶታት እዮም ኣዳልዮምልካ ኣለዉ ሕድርና ኢንተርቴይንመንት። ስነ ጥበባዊ ሕቶታት፣ ባህላዊ ሕቶታት፣ ሓፈሻዊ ሕቶታት እየን ዘለዋ ማለት እዩ። ሬዲ ኣለኻ ዲኻ? ደሓን ንኺድ እሞ። ተረርቲ ሕቶታት እዮም ኣዳልዮምልካ ዘለዉ ባይዘወይ። ዝተረረ ከዓ ድንጠር እዩ ሓቂ ደ። ኩሉ ብለስ ኣይኮነን። ተዳሎ። ኦኬ፣ ኣብ ፊልሚ እቲ ኣደ ጓል ኣለም ገፀ ባህሪ ሒዛ ዝተላበሰት ገዲም ስነ ጥበበኛ ሙሉእ ስማን መን ትበሃል? ኣለዉ መስና። ፊልም እታ ኣደ ጓል ኣለም ምሕረት ገባር። ኦኬ። ኣዲኡ ሙሉእ ስነ ጥበበኛ ረዘነ ኣለም። ኦኬ፣ ፅቡቅ ፅቡቅ መልሲ ረኺብልና ኣሎ። ናብ ካልኣይቲ ሕቶና ክንኣቱ። ኣላይ ፊልሚ ግዳይ ኲናትን ፍትሕን ሙሉእ ስሙ መን ይበሃልን እዮም ዝብሉኻ ዘለዉ። ናባኻ ነብላ መልሲ። ኲናትን ፍትሕን ስነ ጥበበኛ ተወልደ የማነ። ኦኬ፣ ፅቡቅ መልሲ። ሕራይ፣ ካብዞም ዝስዕቡ ኣቕሓ ውፅኢት ላኻ ዘይኮነ ፈሊጥካ ውፅእ። ላኻ ዘይኮነ። እዋ ቾይስ ክበካ እየ። ሸሎኻ፣ መኾምብያ፣ ቅርጫት፣ መኹባዕቲ። ላኻ ዘይኮነ። ካብ ውፅኢት ላኻ ዘይኮነ። እስከ ንገርኒ እተን። ክደግመልካ ሕቶ። ካብዞም ዝስዕቡ ኣቕሓ ውፅኢት ላኻ ዘይኮነ ፈሊኻ ኣውፅእ። ሸሎኻ፣ መኾምብያ፣ ቅርጫት፣ መኹባዕቲ። ሸሎኻ እዚ ናይ ስዋ እንዲ ሓቂ። ሸሎኻ ሸሎኻ ምሽ? ከመይ ጌርካ ኢኻ ዝብል ትምልሰላ? ኖ ኖ፣ ሸሎኻ ምስ ናይ ስዋ እዩ መትሓዚ። ፅቡቅ መልሲ። ሸሎኻ። ሕራይ፣ ናብ ካልኣይ ሕቶና ንኣቱ ኢና። ካብ ባህላዊ ፀወታታት ብሄረ ትግርኛ ዘይኮነ ፈሊኻ ኣውፅእ። ቾይስ ክበካ እየ። ቃልሲ፣ ቃርሳ፣ ገበጣ፣ ኣኹድር። ኣኹድር። ኣኹድር ካሊእካ ማለት? ኣኹድር ባህላዊ ፀወታ ድዩ? ናይ ገዛውቲ ፀወታ እኮ እዩ ኣኹድር። ፅቡቅ፣ ቤላ ቤላ። በዚ ኣጋጣሚ ኩለን እዩ ዝምልሰን ዘሎ ፅንዓት። ባህላዊ ሕቶታት ወዲእና ኣለና። ናብ ሓፈሻዊ ፍልጠታት ክንኣቱ ኢና። ናብ ሓፈሻዊ ፍልጠት ማለት እዩ። ሓፅራ ፅቡቅ። ቤላ ኣለኻ። ከምዚ ተፀበኹ። እዚኣ እንዴ መቐሊሎምልካ እዮም እዘን ሕቶታት ዳ። ሕራይ፣ ኣብ ቁፅሪ 1 ክንኣቱ ኢና። መምህር ኢልና፣ ተምሃሮ ኢልና፣ ሓኪም ኢልና፣ ሕሙማት ኢልና፣ በዓል ድኳን ኢልና ከ እንታይ ንብል? ሕጂ እቲ ኣነ ዝፈልጦ በዓል ድኳን ድዩ እቲ ኩሉ ሰብ ዝፈልጦ በዓል ድኳን? ተወልሰ። እቲ ኣነ ዝፈልጦ እንተኮይኑ በዓል ድኳን ኢልና ተለቃሒ ንብል። ዝልቅሑ ማለት እዮም ኣብቲ ገዛውቲ። በዓል ድኳን ኢልና ዓሚል ንብል ወይ ዓማዊል። ዓማዊል። ቤላ፣ ጽቡቕ፣ ጽቡቕ መልሲ። ጽቡቕ ትኸይድ ኣለኻ ጽንዓት፣ ብጣዕሚ ጽቡቕ። ናብ ካልኣይ ሕቶና ክንኣቱ ኢና። ርእሰ ከተማ ሃገረ ቱርኪ እንታይ ትበሃል? ርእሰ ከተማ ሃገረ ቱርኪ ኣበይ ከይደ ኢልክኒ ነይሩ? ገለ ብዕላል ገለ ወይ መጽናዕቲ ገለ መጽሓፍ የንብብ እያ ትብል ጸኒሓ። ቴህራን ናይ ኢራን፣ ኣንካራ ናይ ቱርኪ። ሓቀይ ዶ? እወ፣ ጽቡቕ ኣለኻ። ኣንካራ። ከይገረመኒ ሓለፍን በዚ ኣጋጣሚ ከመይ ኢልካ ትምልሶ ኣለኻ እዚ ሕቶታት? ተዳልየ። ተዳልየ። ሬዲ ኮንካ ኢኻ ኣቲኻ። ጉቦ ብልዕ እየ እኔ። ኣረ ሓፈሻዊ ፍልጠት ወዲና ኣለና፣ ናብ ስነ ጥበባዊ ክንኣቱ ኢና። ኣብ 1995 ንመጀመርታ ግዜኡ ዝካየድ ዝነበረ ሽልማት ስነ ጥበባዊ ስራሓት ቀዳመይቲ ኮይና ዝተዓወተት ጣዕሚ ዜማ ኣርእስትን እንታይ ነይራ? ጓል ክንደይ ዓመት ዲኺ ቤቲ? ሶሪ፣ ዘይትሕተት ዲኻ ኣይትሕተት? 24። ደሓን እየ፣ ኣይትሕተት እንዳ ርስዕ እየ። ኣነ ኣይኮንኩን፣ እዚ ሕቶታት ሲ ኣብ ናይ ኣነስ ወዲ ኣዋርሕ ከለኹ ዝሓትሉ ኣለኹም ማለት እዩ፣ እታ ሰባት። ከም ዝመስለኒ ቀዳመይቲ ዓመት ናይ ራይሞክ ተኮይና፣ ብዕላል እዩ ዝፈልጣ። ስነ ጥበበኛ ዓይኖም እዩ ከማን፣ ዓይኖም። ክንደይ ድያ ዕድሜኻ? ክንደይ ድያ ዕድሜኻ? 24። እዛ 24 የለን ግደፋ፣ እሺ፣ ደሓን ግደፋ። ጽቡቕ መልሲ፣ ብጣዕሚ ጽቡቕ ጽንዓት፣ ኩሉ ክትምልሶ ኣይተጸበኹን፣ ግን ብጣዕሚ ጽቡቕ መልሲ ትምልስ ኣለኻ። ናብ ባህላዊ ሕቶታት ክንኣቱ ኢና። መርዓት ሕጽኖት ንምርኣይ ዝኽፈል ወግዒ ቀዳሞት እንታይ ይበሃል? ዝኽፈል ወግዒ ሕጽኖት ኣይኮነን። መርዓት ሕጽኖት ንምርኣይ ዝኽፈል ወግዒ ቀዳሞት እንታይ ይበሃል? እያ ትብል ኣላ። ዝኽፈል ወግዒ ኣይተረዳእኒ። ወግዒ ከመይ ማለት እዩ? እሱ እዚኣ ምሳይ ቅርዓት ድዩ? ቅርናዓት ገለ ከምታት ድያ ትበሃል? ሓቀይ? ኣይኮነን እያ ኣይብለካኒ፣ መልሲ እያ ክትበሃል ካባኻ። እዋይ፣ ከይጋገ ኸዓ፣ ባህላዊ ኸዓ ተነቃፊ እንድዩ። ደሓን፣ ሓንቲ ኢኻ ድዩ ክትጋገ? ተጋገ እንዶ፣ ተጸግማ። ሓንቲ ኢኻ ትጋገ። ቅርናዓት ድያ ቅርዓት ገለ ከምታት እያ መስለኒ። ኣነ ደሓን ሓግዝኒ ቤት ሓፍቲ። ሓግዝኒ። ኣረ ደሓን፣ መቃልዒ እያ ትበሃል። መቃልዒ። እንታይ ማለት እዩ ትፈልጢ? ኣነ እኮ ይፈልጣኒ፣ መልሲ ንሕቶ ከይዋዳልየሙለይ ዘሎ። ባህሊ እውን ገለ እንታይ ትሕፀና ናይ ሎሚ እኮ እሱ እኮ ኣይሽግርክን። ኣብ ዓዲ ስለ ዘይተወልኩ መርዓት ሕፅኖት ዝብለካ ኣሎ። መቃልዒ ኣብዚ ናትና ዘመን ኣብ ዓዲ ምውላድን ዘይምውላድን ኣይኮነን። ባህሊ ምግዳፍን ኣብቲ ናይ ቀደም ባህሊ እዩ ዘሎ፣ እዚ ናትና ዘመን የለን። ናይ ቀደም ባህሊ ገለ እኮ፣ ባህሊ እኮ ነባሪ። ምናልባት ዝዳላዊያ ናይ ቀደም ሰብ ወይ ከዓኒ ናይ ቀደም እሱ ናይ ቀደም ሰብ እንጂ ደሓን፣ እሱ ደሓን ፍሉጥ እንጂ ናይ ቀደም ሰብ እንጂ። ሕራይ። ካብ ስነ ጥበባውያን፣ ካብ ስድራ ቤት ስነ ጥበባውያን ዝውለዱ ስነ ጥበበኛታት ኣርባዕተ ክትጠቅስ ኢኻ። እሰን ከዓኒ፣ ግዜ ገለ ዝበሃል የለን፣ ቀልጢፍካ ኢኻ ክትጠቅሰልና። ሕጂ ወደይ ስነ ጥበበኛ ክገብሮ ሓስብ ኣለኹ። ኖ፣ ኖ፣ ደለዎ እየ ዝብለካ ዘለኹ፣ ተረደእኒ። ናይ ወድኻ ኣይኮነን፣ ናይ ብሕጂ ኣይኮነን። ግዜ ትንጠጣ። ዋ፣ ቀሊል እዩ። ረዘነ ኣለም ኢልና ጸኒሕና ከማን፣ ስነ ጥበበኛ ረዘነ ኣለም። እሺ። ሰምሃር ዮሃንስ፣ ኣማኑኤል ሰሎሞን መደሻ፣ እንታይ ናይ መሰላ? ግዜ ትኣኽለካ ኣላ። ዋ፣ እንታይ ግዜ? ግዜ ትኣኽለካ ኣላ። ሓንሳእ። ሓሲብካ ኣይኮነን፣ ቀልጢፍካ ኣብ መደብ የለክሞ፣ ረዘነ ኣለም፣ ሰምሃር ዮሃንስ። መደሻ ኢልካኒ? መደሻ ኢለኪ። ዋ፣ ራሄል ተስፋይ። እዛ ሓፍተይ ማዕረ ረሲዓ ጸኒሐ። ዓብያ ሓፍትኻ ረሲዕካስ፣ እታ ጽንዓት ትኾንካ ደኣ። ራሄል ተስፋይ ጓል ብጫ። ኦኬ፣ ጽቡቕ። እዚኣ ሕጂ ናብ ባህላዊ ማለት እዩ። ካብ ባህላዊ ቁኖ ብሄረ ትግርኛ ዘይኮነ ፈሊኻ ኣውጽእ። ስገም፣ ኣልባሶ፣ ሸሊል፣ ጋመ። ስገም? ኣልባሶ፣ ሸሊል፣ ጋመ። ሸሊል? ጋመ። ጋመ። ሸሊል እሞ ከመይ ዓይነት እዩ? ድዒ ይፈልጦኒ። ጋመ ኣልባሶ ጥራይ እየ ዝፈልጥ። ኣንቲ እንታይ እሞ ኣነ ቆና ናይ ድዩ ከመይ ኢለ ክፈልጦ እየ እንተዚ ቀሊል እየ፣ ኣጆኻ ደሓን። መልሲ ኣምጽእ በይኑ ሃባ። ሓሲብካ ክትነግረና እያ። ስገም፣ ኣልባሶ፣ ሸሊል፣ ጋመ። ሸሊል፣ ጋመ። ሽለል። ኣቶ፣ እንታይ? ስገም፣ ኣልባሶ? ሸሊል፣ ጋመ። ሸሊል፣ ጋመ። እታ ሸሊል ሰሚዐ ኣይፈልጥን እየ፣ ኣቶ። ቅኑዕ መልሲ እዩ ትዳለው ዘለኻ። ሓፈሻዊ ፍልጠት ኢና ክንኣቱ። ኤሌክትሪካዊ ጸዓት ኢልና፣ ቶማስ ኤሌክሳንደር እንተ ኢልና፣ ቴሌፎን፣ ኣሌክሳንደር ገብረሃም ንብል፣ 14 ለካቲት ኢልና ኸ እንታይ ንብል? እንታይ ድዩ ሽግር እያ ዝመስለካ? ኣነ ብዙሕ ኣይበላ ኣብ ዒላ ኣይፈልጥን እየ፣ ኣይግደሰላን እየ ሕጂ። ሰበይትኻ ኣይትሰምዓካ። ኖ ኖ፣ ዋ እንታይ 14 ለካቲት ጥራይ ድዩ ከተብዕሎ ዘለካ? እሳ ዘይተባዕለ ዶ ኣይን ክትበዓል? ሓያል ቫላንታይን ደይ ማለት እዩ ድዩ? ሓቀይ ደይ? እወ፣ ጽቡቕ ኣለኻ። እሳ ትዝከር 14 ለካቲት። እወ። ርእሰ ከተማ ሃገረ ስዌድን እንታይ ትበሃል? ርእሰ ከተማ ሃገረ ስዊድን? ዋ፣ ብቐዳይ ገባ ምስ ኣሌክሳንደር ኢሳቅና ዝዘከርና ስቶክሆልም። ሓቀይ? ኩሉ ኢኻ መሊስካዮ ዘለኻ ጽንዓት። ብጣዕሚ ጽቡቕ ሕቶታት ነይሩ። ኩሉ መሊስዎ ከም ትሪእዎ ዘለኹም ጽንዓት ዮሃንስ። ወዲአ ድየ? ሕቶና ወዲእና ኣለና። ብጽቡቕ ኩሉ ነገር ኣይተጸበኹኻን፣ ከምዚ ኢልካ ኩሉ ክትምልሶ ኣይተጸበኹኻን። ቀዳሚ ክቡራት ተኸታተልትና፣ ከም ትሪእዎ ዝጸናሕኩም ምስ ጽንዓት ዮሃንስ እዩ ኮይኑ ጸኒሑ ዕላልና ኣብዛ ሕድርና ኢንተርቴይንመንት ትብል ቻነል። ከዓኒ ብኽብረትኩም ኮመንት ክትቡና፣ ላይክ፣ ሳብስክራይብ፣ ሸር ኣይትረስዑ ኢኹም። ዝኾነ ሓበሬታ ይኹን ዝኾነ ነገር ርእይቶ ዝህልወኩም ከዓ ክትጽሕፉልና፣ ሓበሬታኹም ክቅበል ድልዋት ኣለና። ጽንዓት፣ እዛ ቻነል እዚኣ ከመይ ተቐበላ? ከመይ ርኢኻ? ኣብዛ ቻነል እዚኣ እንታይ ርእይቶ ኣለካ? ሳብስክራይብ እናገበርኩም ኣተባብዕዋ። ኣብ ዝቕጽል ብዙሕ ስነ ጥበባዊ ስራሓት ሒዞም ክመፁ እዮም። ንስኹም ከዓ ከም ቀደምኩም ማለት እዩ ኣተባብዕዋ። Thank you. በዚ ኣጋጣሚ ማለት እዩ። ናይ ጽንዓት የቐንየልና፣ ኣኽቢርካ ዕድመና ስለ ዝመጻኻ ብጣዕሚ ኢና ነመስግነካ። ዘይትነገረና እሞ ካብ ቤት ትምህርቲ ተሰጒጉ እኮ እያ እሞ ትበሃል። እንታይ እሞ እዚኣ ዘረባ ሌላ ዘይነገርካ ተሰጒጉ እኮ እያ። እንታይ ዲኻ ንስኻ? እንታይ እዩ ዘለካ ምሳይ? እንታይ ጸገም ኣለካ ምሳይ? ፍቕሪ። ፍቕሪ? ዳኩይ ትፈልጦ? መን ኣኮይ? ሓዋነደይ። ኣነ መቸም ዋላ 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 ኣይተረዳእትንን ኣላ እዛ ጉዳይ። እስከ ኣነጽርለይ፣ ከመይ ክትብል ዘለካ? ኣነ እዛ ግለጽ ትብል ቋንቋ እንድየ ዝጸልኣ። ናይ እንግሊሽና ቀደም ግለጽ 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 እንዳበለት ጠቕሞ ሰበለትኒ ትምህርቲ ገዲፈዮ። ክንደይ ክፍሊ ዲኻ በጺሕካ? ሓምሻይ። እሞ ሓምሻይ እንድሕር በጺሕካስ ነዚኣ ትፈልጣ ዲኻ? ዋዕ፣ ነዚኣ ተዝፈልጣ ደኣ እሞ ኣቦይ ንዓኻ እንታይ ክገብር ቆጺሩካ? ብዘይ ድሌትኪ ዘይገደፍኩኺ ብድሌተይ እየ ዝገድፈኪ ዘለኹ። ደሓር ከኣ ኣነን ንስኽን ብሓንሳእ ክንነብርሲ ኣይንኽእልን ኢና። ኣይሰምዕን ኢኺ ግን ንስኺ፣ ኣይሰምዕን ኢኺ። ቁርስ እባ እሞ ክትሓዘልና ተኾይኑስ ቁሩብ ክንበልዕ። ኣታ ወዲ፣ ንዓኻ ከይገንጸልኩኻ ከለኹ ጥራስካ ገንጸል።